لبي لوام حاد صار فقراويت زانتا رأسين تحت دفئي ممهر عندما حرا أبديس كي دك يسخلهم نا إنجليش ممهرنا مسي بتصفئت مسألة ددني الوام إلى نايتاز فتو أقوال شنو متسوا بزي لبي بدرز بالكو كلاس ملأت جنا دروك أرمي محرامي أتحيزا بوش تأسحق مولي أواصل زنبرة نسجل جمن مو أوشتي تعبيوت أنا حسحق بزي لبوت إن تكفلي كربشو هذا زخونة أنا دام حركوس نسحق دك أسترعيكا نأهان ودخم هان كرد أوكي عنك أريك بتخ سابزدل زول زلهم هلا هو زعت تنبركه بالنسبة لني زال حلوة إيه رأسين دحككو تنبركه يا أنت كحاسي جمركم أبت مهرتي أي قدسني بفلا إنجليش تبها أين تمهرتي أي مبالغتينيا أتم مهرنا حيال سلزخونة نستر بشوي حاتيتك مزيت من لس داستريز بيكا كأتزل صفئت كسلس كأ أبت خفلي قادرة تمهرالو بوماتي هيزو ما أكوركا برفرن يديها كساب زمسل السحلكا شو كمزا أما أكوركا مرف شخلولكا بقويها كفتبل من بركاخي بزوح أعتتنن ولاون أتهم دك خفلي أنت سحقهم صباحا نقول ترقم سلت بزح بجيلي كساء مهاني رجوس سلس جبركو كان دي أساكي في نزلوجنا أتعرفتي يا زلوخكوا أب خفلي محلاوي مقنعاتو كالس يترف ممس أحد يترفه قال حسكا جزها كيد سلت بلني أتصنيه سسر أمست أمتكوا نساسي أنت كابت الرازن ممهرنا كتعلينا كعلتن نلوا مستلالخوا تاشع كفلي أبز جمرنا له سالساي سموناي أنا كوا بسانكيت أواي تسوغيغا نكالا أجيزي بكندي لمين آتي تاشع أيز دقم زلخو نسا جنا أب شاموناي زل على نتبي أب جنال أمتيا ساقراتيا دنگوي خممسا عملين ديو معاصو انداغوي خو كاركوا كبل أب قصي استعاصوت هجي نبي تمرتنا معاصو انت تعاصيكا كتمحار مستدلي آتيخا أبتي بحرفاف سمي تستسرح مريد نسالاسا دقائق كتمبركاخ ألكا الراز ديو ورقات تدقيف كمن بركاخ فكرني لمس أين بركاخني زي لومي مجمرتاي معالت مسيس إلى هلخ سلازا حزني كملس انداولكو بنا كاملو لتنس أبار أقوال أنكا أنداستان فسس كلا سأنا حموش تعاصي اندابلت نتا زدونجي تباس كتمارر مسمع أخوا بقى نسا زوسنتو كوسني بالكو آتيا أنت تنبركيخا كنبركخي أنت تمليسها ددهر أمخاديلة كان حسابي كيود أخو كلخو ناتي واردانا دايركترنا آتي كنبركخي سلزبلتهم ما أصو استخفت الله مس أسلح إلى آتي أبقونا تنبرككو أنا تمكرو سلزو سر كلو كجاج بلنن نسا غنا مسكنيدي أتم بركاك فلما يمسلني هانساب نابزي نابتي اندا بلت كسابت بك كوينا مصر أخوا بيت حدا انت سحقات النقوى بيت حدا خادن قصتني كوينو غنا والحدا كهج زي كأني همبركا كلتا محران كند قال بتر هيزم أنا حويسكا كالوت زدونجي تمحرو يحلو سلزنبرو كتلمدي يخي أجخ اندا بالكو مس نفسي اتا فرق دايق ما انت يزي كونسي ما انت كآخر الله تصولوت قبركو قصة أشهو بربرة مسيلو زنبرة قريب كيخي قربي تاريخون أجخ خلاكو حاسيب انت نبركو سيئو انتاي كمز عالبالنس لزفلتكو مالي سأزبالكو تاني حاقنا كتقلبت مصر أخوة أجوخي حموش دقاء تاريخاتنا مسبالكوا كابس فرح أخوة يوزعكو تري كورسي زدونجا تمثل تمام جيران عاي قرصتني مدونجا هكا أخلقها تنبركي خاتزارا والها نصحاب علامن أي تفقد انديها كرم كأتقلاقيلنا زنبرنا من ملسا كبلني زحارة من مهرم أساكح مسابلكم ساقيومني شو عديز خونتو بعليز فلتو أتا كابزي مسا أبلي أستي كدينا يأبي فلتت نكتقاسم اللي كندي صدركوخا تساوي كاحت مس ازي إيدي زبالتني أي رسعني ساعاتكم أخير الله نناب كفلكم كيدو مستوحلنا كلا ليا إيدين سلامتا اندا صدركو الله خلهم قاسيدا تسيئة بركا نغاقيفا حنكس اندا بلت كديفاتني نكفلا قص أزخدت أو إلى آنون ديويزا نغاقيفا
በጣጥ እንዳበልኩ ክልተ እዳዊ ኣብ ጁባይ እቲ ኣመንጎ ትሽሸ በመጥመሪ ዝተኣሰረ ሰለስተ ጥራውስተ ቀርቂረ ኣብ ክፍለ በጽሐ ማዓጾ ምስ ዋሕኳሕኩ ንእንግሊሽ መምህርና ዝተቀበለኒ ኣታ እንታይ ክትገብር መጽኻ ሕጃ ሞክ ተበለና ምስ በለኒ ከማይ እንዳበልኩ ምስ ነፍሰይ ንውሽጢ ኣቴ የእንተ ኣኩሉል ምስ ኣበልኩም ኩሎም ሓደሽቲ ተማሃሮ ዋል ሓደ ዝፈልጦ ሰብ ኣይረከብኩን ክላ ኢለ ናብ ድሕሪት ገጸይ ኮፍ ክብል እንዳኸድኩ ከለኹ ግና ጥራውስታ ካብ ቦርሳ ክትውፅእ ጸኒሓ ንሳ ቃነ ምስ በለት ኣነ ገና ዳሪቐ ብደወይ ተረፍኩም መቸም ንእንግሊሽ መምህርና ንምሕራም ወልፊ ኣለዎ መስለኒ ብኩሩሽ ገይሩ ርእሰ ምስ ፈግኣኒ ተበራቢረ ደንበርበር እንዳበልኩ ኣብ ድሕሪት ጥርሑ ዝነበረ ዴስክ ኮፍ ዝበልኩም እታ ምሳይ ተንበርኪኻ ዝነበረት ጓል ክፍለይ ክትከውን ፈጺመ ኣይተጸበኹን እቲ ክፍልና ኣብ 4 ሪጋ ዝተመቐለ ክልተ ንመንደቕ ዝተጸግአ ዴስክታት ክልተ ከዓ ኣብ መንጎ ዘሎ ማለት እዩ ኣነ ካብ ጸጋም ሳልሳዊ ካብ ማዕጾ ካልኣይ ኣብ ድሕሪት ኮፍ ክብል ከለኹ ንሳ ከዓ ናይ ጸጋም መንደቕ ኣብ ማእኸል ከባቢ ኣብ ጫፍ ምስ ካልኣይታ ኮፍ ኢላ ዝነበረት ዋላ እኳ ብዝተኻኣለኒ መጠን ንገጻ ክሪኣ እንተፈተንኩ የግዳስ ካብ ሕቋን ጸጉራ ምርኣይ ክሓልፍ ኣይከኣልኩን ኣታ ወዲ እቲ ሰሌድ ኣበይ ድዩ ዘሎ ናብ ቅድሚ ዘይጥምት እንዳበለ ነቲ ዳስተር ናባይ ምስ ሰንዶ ይሳ እንዳበልኩ ደነን ዝበልኩም መሊሰ ሰዓቱ ኣኺላ ከላ እንታይ ኮይኑ ዘይወፅእ እንዳበልኩ ከለኹ እንግሊሽ ስለዝኾነት መዓልቲ ክልተ ግዜ ዝኣቱ ብኸምኡ ኣከታቲሉ ሂዞ ዘሎ ክብሉ ስለሰማዕኹ እንዳማረርኩ ሓንሳብ ናብኣ ሓንሳ ናብ ሰሌዳ እንዳጠመጥኩ ከም ዘይውዳእየለን ሰዓቱ ስለዝኣኸለ መጽሓፍቱ ዳስተር ቾክ ጠርኒፍ ወፀ ካልእ መምህር ክሳብ ዝመጽእ ክላስ ረበሻ ኮነ ኣነ ግና ብኸመይ መንገዲ ክላልያ ከም ዘለኒ ዘሰላስል ዝነበርኩም ረፍቲ ምስ ኣኸለ ምስ ካልኣይታ ክትወፅእ ስለ ዝረኣኽዋ እንዳጎይኹ ኣርኪበ ከም መእተዊ ዘረባ በርካ ከመይ ከም ዘሎ ምስ ሓተትክዋ ገዲፉኒ ግና ወዲ ክፍለይ ክንስኻ ንክልተ ሰሙን መልእኽቲ ኣይረኣኽዋ ምስ በለትኒ ጸገም ኣጋጢሙኒ ከም ዘይመጻኹ ሎሚ ንፈለማ ግዜ ይመጽእ ከም ዘለኹ ነጊረ ዝተላለኽዋ በቃ ሌላና ብከምዚ ጀሚሩ ኪደተው ካልኣይ ግዜ ከይደግም በለኒ ሰዓቱ ስለ ዝኣኸለ ንብረቱ ጠርኒፍ ክወፅእ ማዕጾ እንዳኸፈተ ክዳነይ ነጋጊፈ ናብ ኮፍ መበልየ ከይደ ኮፍ በልኩ ልዋም ግና ጠሚታትኒ ከይተዛረበት ስቕበለት مسلوام ولا قد صبق ليلا يمسرد أمبر كم زفت خواجن أي نجر كون نساون عاستب هلات لازم الكمية بالليل كنا كم حاز عن لعلم سايكت حلو كم تدلي تجنزيوي ويجود عبت مهرتي نفعتي سلز خونة أمبر بأتي كان شلو لنا ترى حنس حنسب عمان قط مهرتي ندقق وتسخلهم نساون أنت تنت أي مسألة قد حق زربا ولا كم ساي انكل الكتب انت دلكوا جنا ابت مهرتك تحمق سلازي دلي ناب زخونه بوتا كمال اي بهغني انت رفع اوشتي بيت مهرتي ناب اندا شاه وي سبورت كنوص خلنا غلب حساب نقلل نسحق نصعد انت زكونو ممحران انت كونو اتغوال نسخ نسوس بين تراخو نسو انكل تبلي زلخي نسو كاب قصر بيت مهرتي دغزناف كاب كصحفه كمبكاز الله نسخ إذا بيت مهرت جزا خن تزخون دي تسلي رازات دخبه وتاس كل نجار كتمهرتي أنت بلو أقوى ألا ما يزفل السبي سلا سحقني زنا غاني مسؤ زخير زلق أمبر كلام عاسكينو زيت حسس ملسي نساون قرب كالي يترف أب كفلي مساعتها ما مهر زبلك ولا حنت قالون تكون هسكا خيد عند بلد كم معاد أديو علتن بخميقة لومي ساربرايز جبرالن إلى مس حدا مولدرتا بحالي تردادئ نفتنا انجليش بدهرو كيده كوب زبلكم كوينه غنا ممهر انت فتطلقوا مخان انت كيغبر قدي إلو دحان اتو شلل زغابزني فتنا كاب 10 تفتينا اب سالستا نيلومي بلصا تمحارو كبل صنيحو كمزا بعلو زي ارم مليس استغرم يزمسل نبعلوام كمزا نفعات اندابل كتصوع زي صنحه سمي تصويعو سقبل مليسو حنسام نتفتنا حنسام نباي بمطمات اسكاب زوصا إلو اب قرمه تمحارو غترني نسحاس هانتم عالتي صحيبكا زي تفلط 10 كاب 10 تمص مسبله
ክላስ ከይተረፈ ተተጠማሚታ ትሕም ኮነ መምህር ኣይተገደስና ኩና እምበር እንተ ተገድስና ደኣ ካለ ከማን ክንሰርሕ ኣይጽግመናኒ ምስበልክዎ ካመን ከም ዝቀዳሕኮ ዋላ ሓደ ስለዚ ተጠራጠረ ናይቲ ዘቅዳሕነት ኣምሓራይ ፈተና ኣልኢሉ ምስ ኣመሳሰለ ብጀካ ናይ ኣስማትና ኣጽሕፋ ዋላ ሓደ ናይ ጽሕፈት ፍልሊ ከማን ኣይረኣይን ኣነ ተደርብሽ ኣብቶም መሳኺን መምሓራን ከም ክገብር ነይሩኒ ፈተናይ ኣብ ቅድሚ የእንተይ ኣብ ሱሳ ጎዛዝዩ ናብ ገጸይ ደርበይ ለሞ በቶም ጋርድታቱ ኣትሂዙ ነታ ቅድሚ ገለ ዓመታት ዝመተት ኣባይ ክሳብ ዝዝክር ተሰሓለኒ ደገ ምስ ወፃና ንምንታይ ከምኡ ከም ዝገበርኩልዋ ምስ ሓተተትኒ ንዓ ክሕጉዝ ስለ ዝደለኹ ኢለ ምስ ነገርክዋ ናይ ሚእቲ ሰባታ በይና ሰሓቐት ምስኣ ክሕሉ ከለኹ ዝስማዕኒ ባህታ በዓለይ ጥራሕ ይስፈልጦም ምስኣ ካብ ዝላለ ብጌጋ ኣብ ኪራይ ፈለጥን ሓንሳብ ካንሸሎ ነጢርካ ሙፃ ገዲፍካ መምሓራነይ ከይተረፉ ገሪሞሚ ከመሓር ግን ኣይኮንኩን ነታ ድሮ ንልበይ ሰሊባቶ ዝነበረት ጓል ሒዋን ከሰን እምበር ነተን ኣብ ግዜ ዕረፍቲ እንዳሰሓቕና ንሕልፈን ጊዜያት መራይ ዝናፍቐን ንኣፋ ገዲፋ ንኣይ ትህበኒ ናይ እንዳሻሒ ፓስተ ከይተረፈ ኣብ ዘዝኣተኹ ካፍታት ንኣይ ዘዘክረኒ ትምህርቲ ፍርቂ መዓልቲ ገዲፉ ሎምስ ሙሉ መዓልቲ እንተ ዝኸውን ኣይምጸላእኹን ካልእ ዘሐጉሰን ነገር እንተሎ ከዓ ተፈዲስና ክሳብ ኣውቶቡስ ትሕዘላ ቦታ ምስ ኣብፅሕኽዋ ደይባ ቦታ እንተረኺባ በቲ መስተቲ ሕሊፋ ቻው ክትብለኒ ከላ ኣቤት ዝፈጥረለይ ባህታ መግለፂ ይርከቡን መምሓራን ከይሃርሙኒ ወይ ከይሰጉን ኢላ ናታ ከይኣኽላ ዋላ ናተይ እውን ትጽሕፈለይ ሓንሳብ ግና ስለተደንግጸኒ ሓደ ተካል ወዲ ክፍለይ ቆልዓ ኣሎ ንኡ ከፊለይ ዘጽሕፍ ኣብ ውሽጢ ሓፂር ግዜና ጥቡቕ ርክብ ዝፈጠርና ዋላ እኳ ኣካይዳና ናይ ሰማይ ምድሪ ንፍልሊ እንተነበሮ ብሓደ ካብ ምጓዓዝ ግና ያገተና ኮይኑ ግና ሓደ ንግሆ ኣውቶቡስ ትወርደላ ቦታ እንዳተጸበኽዋ ከለኹ ኣብ ሰዓታ ግና ክትወርድ ኣይረኣኽዋን ምናልባት ምስትስዕብ ክትመጽእ ኢለ ቁልሕ እንተበልኩ መጽያ ንካልኦት ኣውሪዳ መንገዳ ቀጸለት ክልተ ምስ ይሕልፍ ጉዳ ኣይትመጽእን እያ ማለት ኢለ ኣመና ኣርፊደ ስለ ዝነበርኩ ቤት ትምህርቲ እኳ ክንደይ ናይ ክእትውኒ ኢለ ደገብ ኢለ ንገዛይ ከድኩ ካልእቲ መዓልቱን ከምኡ ደገምኩ መበል ሳልሰይቲ መዓልቲ ግና ወዲ ክፍልና ካብታ ንሳ ትወርደላ ቁፅሪ ኣውቶቡስ ክወርድ ስለ ዝረኣኹ ልዋም ርኢኻዮ ዶ ምስ በልክዎ ንሳውን ኣብይ ጠፊኡ እንዳበለት ተማልን ብቕድሚ ተማልን ተሓተልካ ነይራ ምስ በለኒ እንታይ ደኣ ብእግራ ትኸይዳላ ማለት ድዩ እንዳገረመኒ ምስኡ ኣብቲ ኣፍ ደገ ክበፅሕ ልዋም ካብ ሓንቲ ተብለጭልጭ መኪና ክትወርድ ሓደ ኮነ ልዋም እንተበልክዋ እኳ ከምዛ ዘይትፈልጠኒ ኣጽቂጣ ብጉያ ንቐጽሪ ቤት ትምህርትና ኣተወት እንታይ ወሪድዋ ደኣሉ ኢለ ደድሕሪኣት ልዋም ኣኹ ምስ በልክዋ ቁሩ ሜትሮታት ንውሽጢ ምስ ኣተወት ተጠውያ ሓቒፋ ሰኣመትኒ እንታይ ትገብር ከም ዘላ ክርዳእና ይከኣለን ኣብ ገጸ ናይ ዝተሓወሰ ስምዒት ምስ ረኣየት ዝኣለካለን ኢላ ብኢደይ ጎቲታ ካብቲ እኩብ ሰብ ኣለይትን እሞ በመጀመርያ እንታይ ኮይነ እዘን ክልተ መዓልታ ከምዚ መጻኹ ሓቲታ እቲ ምክንያት ምስ ነገርክዋ እንዳገረማ እቲ ብመኪና ኣብ ጽሒዋ ዝኸዳ ሓዋ ከም ዝኾነ ምሳይ ዘለዋ ርክብ ገዝኦም ስለ ዝፈለጡ ከተቋርጽ ከም ዝጠንቀቋ ብግልፂ ይሕበረትኒ ዋል ሓደ ክርዳእና ይከኣለን ሃብታም ዳ ማለት ድዩ እንተ ኮይና ከምንታይ በባስ ትመላለስ ሓዋ ከብፅሓ ዝኽእል እንተኮይኑ ዘብሎ ሕቶታት ኣብ ሃንጎለይ ተመላለሱ እምበርካ ሃብታም እንተ ኮይና ወራይ በጽሒዎም ኣሎ ምሳይ ተመሲሁ ዘይደረር ኮብላሊ ኣብ ትምህርቲ ዘይግደስ ገለ ከመኢሎም ዝኾነ ርክብ ክትፈጠር ክዋሓጠሎም ዝብል ኣተሓሳስባ ሓዘኒ እንታይ ኮንክ ደኣ ብኣውቶቡስ ተመላለሲ ምስ በልክዋ ልብኻ ዝትንክፍ ናይ ለባማት ዘረባ ተዛረበትኒ ኣነ ምዚ ኣብዚ ዘሎ ሰብ መዓረ መሲለ ከይደ ዝደሊ ብኸመይ መስለኒ ሓደ ዓይነት ዲቪዛ ጌርና ንምሓር ዘለና ኣብ መንጎ ዘለዎን ዘይብሉን ኣፈላለየ ምእንታን ከይፍጠር ስለዚ ብዝተኻለን መጠን ሰብ ከይፈልጠኒ ተጠንቂቀ ከይደ ጸንሒላ ኣብ ሞባይላ ዝነበረ ኣሰኣል ገዛ መካይን ምስ ኣርኣያትኒ ነታ ሰፈር ክርቢት ገዛና እንዳዘከርኩ ወይ ጉድ ዝበልኩ ኮይኑ ግና ክልተ ምርጫ ከም ዘለን ነገረትኒ ሓደ ካብኣ ምፍላይ ወይ ብዝተኻለና መጠን ክንጥንቀቕ ከም ዘለና ምክንያቱም ስድራኣ መሓሰይቲ ከወዱለይ ምዃኖም ስለ ዝሓበርዋ ንሳ ከዓ ንካልእ ትኹን ሕማቕ ክረኽበኒ ኣይትደልን እያ
ኣሞንጎ ናይ ባንዴራ ምስቃል ሰዓት ስለ ዝኣከለ ኤርትራ እንዳበልና ክንዝምር መስርዕ ክንሕዝ ስለ ዝተሓበረና ኣብ ዕረፍቲ ክነዘራረበና ኢለ ሂዘያ ናብቲ ድሮ በብክፍሉ መስርዓት ተጀሚሩ ዝነበረ ምስቶም ደቂ ክፍልና ተጸንበርና። ኣብቲ ክፍሊ ከም ቀደመይ ቀሲነ ኮፍ ክብለይ ከኣልኩን ገና ፍቕረይካ ይገለጽኩላ ከለኹ ካብዛ ጎኒ ዝመጠን እንዳመሰለኒ ኣቕለይ ኣጽበብኩ። በቲ ሓደ ከዓ ሓቆም እዩ ዓይነይ ወላዲ ምስ ኩብላልያ ወዲ ጓሉ ዝኾነ ዓይነት ርክብ ክትፈጥር ዝደሊ ይበልኩ መሊሰ ኣብ መወዳእትኡ ዘለና ኣማራጺ ሓንቲ ከም ዝኾነት ምስ ነፍሰይ ተረዳድኣኹ። ኣካይዳ ቀይረ ትምህርቲ ክነፍዕ ከም ዘለኒ ኮይኑ ሰዓት ዕረፍቲ ምስ ኣኸለ ነዚ ሓሳበ ንልዋ ምስ ነገርክዋ ብተሓጓስ ተቐበለቶ። ካብታ መዓልቲ ጀሚርና ኣብ ቤት ትምህርቲ ከም ዘይንፋለጥ ተረጋጊጽና ንሓልፍ። ኣብ ደገ ብህቡ እንዳተራኸብና ግና መጽናዕትና ብጽዑቕ ቀጸልናዮ። ኣብቲ መጀመርታ ንሳ ክትረዳእኒ ኸላ ድቃስ ይወስደኒ ዝነበረ ኮይኑ ግና በብቁርብ ለውጥታት ከምጽእ ጀመርኩ። ጸኒሕና ኣብ ርሕቕ ዝበለ ቦታ ኬና ሻሂ ንሰቲ ንጻወት ንቃለስ። ኣደይ ከምዚ ጌራ ዝለወጠትካ ጓል ክሪኣ ኣለኒ ስለ ዝበለት ጓል ገዛ ኮይና ከም ጓል ሃብታም መጠን ኣይካበደትን። ዝበላዕናዮ ትበልዕ ሰተናዮ ትሰቲ ሕልፍ ሓሊፋውን ኣስቤዛ ሒዛ ትመጽእ። ካባይ ክትፍለ ኣይደልን እያ። ኣነ እውን ከምኡ ሓሊታ ካየገረመኒ ተረፈን። ኣተሓሳሰብኣ ካብ ሓንቲ ታሽዓይ ክፍሊ ተምሃሪት ይወፅእ ኢልካ ክትግምት ትሽገር። ኣብ ገዝኣ ማንካ ከይለዓለት ከም ዝዓበየት ኣብ ትምህርታ ኣድሕቦ ጥራሕ ትገብር ወለዳ ይደፋፍቋ ከም ዝኾኑ ዘፍለጠት እቲ ፈለማ ጸብሒ ክሰርሓልኩም ኢላ ዝሰርሐታ ሽሮ ምስክር ምስኮነት። ኣነን ኣደይን ብክንደይ ጋዶ ተቃልስና ካይፈተና ዝበልዓናያ ምእንታን ደስ ክብለና ኮይኑ ግና ከም ዘይጠዓምናስ ካብ ገጽና ተረድዐ። ዋላ እኳ ናይ ገዛ ስራሕ ክሰርሕ ዝደሊ ትብሎም እንተኾነት ፈጺሞም ስለ ዘይትሕዝዋ ኣይፍረዳን እዩ። ህይወት ብከምዚ እንዳቐጸለት ኣብ ሓደ ከተማ እንዳተቐመጥካ መቸም ወረ ይህባይ ክትብል ኣይትኽእልኒኻ። ቤተሰባ ስለ ዝፈለጡ ካብ ሓደ ምሽሕ ግዜ ኣጠንቀቕዋ። ኮይኑ ግና ናባይ ከም ምምጻእስ ኣይረፈትን። ምስ ተራኸብና ኩሉ ዝበልዋ ሪቁፅር ኣቢላ ትዕለኒ። በቃ ኣይንራኸብ ከይብላ ከመይ ኢሉ ኩሉ ነገራ እንዲሁ ኣሳሲሩ ሒዙኒ ዘሎ። በቲ ሓደ ከዓ ጸቕጢ እንዳገብሩላ ትጭነቕ ከም ዘላ ይዕዘብ ስለ ዘለኹ ኣደንገጸትኒ። ሽዑ መወዳእትኡስ ንመወዳእታ ምርጫ ኣምጽኡላ። ሓደ ሰጢላ ምሳይ ዘለዋ ርክብ ኣቋሪፃ ትምህርታ ትገብር። ካልኣይ ምሳይ ዘለዋ ርክብ ኣያቋርፅኒ ትብል እንተኮይና ከዓ ምስ ካልእ ከመርዕዋ። ሳልሳይ ንደገ ክትከይድ ነዘን ሰለስተ ነጥብታት እንዳበኸየት እየዕለለትኒ። ኣነ ዝተረዳእኽዎ ነገር እንተነይሩ በቃ ልዕልዓቐን ኣፍቂራትኒ ከም ዘላዩ። ስለዚ እቲ ዘቕረቡላ ምርጫ ኣብ ቦትኡ ከሎ ከም ዘፍቅራ ምስ ሓበርክዋ ከየዳገመት ንሳውን ከም ተፍቅረኒ ዝነገረትኒ ኮይኑ ዝከኣል እንተኾይኑ ሂዘያ ክትጠፍእ ተመሓፀነትኒ። ናበይሙ ሂዘያ ክትጠፍእ? እታ ናብራ ይፈልጣየ እንታይ ሂዘኸ ሓስበሉ እንዳበልክዋ ከለኹ ግና ደጊመ ንኸይረኽባ ሕለም በለት። ቴሌፎን ደዋወልኩ፣ ገዛውታ ተመላለስኩ፣ ንብዙሓት ሰባት ኣጣየብኩ። ንመሓዝኣ ትፈልጦ ነገር እንተለዋ ካብ ሓደ 100 ግዜ ሓተትኩ ግና መልስ የለን። መስመር ሂዛ ዝነበረት ህይወት መሊሳ ንድሕሪት ክትመለስ ጀመረት። ኩሉ ነገር ኣጽላዓኒ ምንባሬ ትርጉም ሰዓንኩሉ ኣደይ ምስክነይቲ ብሰንከይ ኣብዘ ህማማ በጽሐት። ብከምዚ ተካል ህይወት እንዳሓለፍኩ ግና ድሕሪ 6 ኣዋርሕ መሓዝኣ መልእክቲ ዝሓዘት ደብዳቤ ሂዛትለይ መጸት። ከፊተ ምስ ተዓዘብኩ ናይ ልዋሜ ጽሕፈት ከም ዝኾነ ክፈልጥ ኣይተጸገምኩን። ውሁዳት መስመርኤን ተጻሒፈን ነይረን። ብጣዕሚ ዘፍቅረካ ለበይ ሎሚ ምሳኻ ጽባሕ ምሳኻ ድሕር ጽባሕ ምሳኻ ብሕጂ 100 ዓመት ምሳኻ
ስድራይ በኃይሊ ገዲዶም ናብ ደገ ይወስዱንለው ቻው ንኽብለካውን እድል ኣይገበርኩም ነዛ ደብዳቤ ብተብተብ ጽሒፈ ንሓወይ ንኣኸወይ ንምሓዛይ ክህበለይለ ክህወይ ተጀሚሩ ዘይተወድአ መዐቀን ኣልቦ ፍቕሪ ከም ዘለካ ኣጸቢቀ ይፈለጠ ኣነ ውን ዝብል ምስ ኣንበብኩ ኣበያ ላሕጅልዋመይ ምስ በልክዋ ድነን እንዳበለት ንብኣታ ብኤንታ እንዳፍሰሰት መሓዛኣ ትሕቲ መሬት በለትኒ ንሎም ማዓንቲ ሂዜ ዝመጻኹ ነዚ መስል ነይሩ ከም ቀደምኩም ሓናት ጽሪቱ ኣብ ታሕቲ ጻሓፉ እቶም ሳብስክራይብ ዝገበርኩም ተለኹም ሳብስክራይብ ግበሩ ላይክ ምግባሩን ኣይተሕመቑ ብዝተረፈ ብካልእ ትሕዝቶ ክሳብ ንራኸብ ኣብ ዘለኹም ሰላም ቅሳነት ኣወዳእና ኣሳልጦ እንዳተመነኹ ሰሰናዩ